ስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስመን ከምትማሓዞ ምጥንቃቅ መንፈሳዊ ንባብ ካብ መጽሓፍ ጥበብ ወዲ ሲራክ ዝተወሰደ። ምስመን ከምትማሓዞ ምጥንቃቅ ቅጥራን እንተሓዘካ መጠቅጠግና በለ ኩለንትናኻ ይርስሓካ። ምስ ዕቡይ ሰብ እንተተማሓዘኻ ልክዕ ከም ዕቡይ ትኸውን። ካብ ዓቕምኻ ንላዕሊ ዝኾነ ከቢድ ነገር ኣይተልዕል። ካባኻ ምስ ዝሕይልን ምስ ዝህብትምን ሰብ ኣይትተዓራረኽ። ብመሬት ዝተሰርሐ ሳርማን ብሓፂን ዝተሰርሐ በራድን እንታይ ሕብረት ኣለዎም? እቲ ሳርማ ከም ገለ ምስቲ በራድ እንተደኣ ተጋጭኡ ንባዕሉ እዩ ዝስበር። ሃብታም ሰብ ይጋገ መሊሱ እውን ፀርፊ ይውስኸሉ። ድኻ ይብደል መሊሱ ይቅርታ ክሓትትካ ኣይግደድ። ሃብታም ሰብ ረብሓ ክስካዕ ዝረኸበልካ ይብዝብዘካ ተጸቢዩ ጥራይካ ሃብታም ሰብ ረብሓ ክስካዕ ዝረኸበልካ ይብዝብዘካ ተጸቢዩ ጥራሕኻ ምስ ኮንካ ግና ይጥንጥነካ። ትሕዝቶ ክስካዕ ዘለካ ምሳኻ ሓቢሩ ይነብር። ዘለካ ሃብቲ ጓሕጉሕ ምስ ወድአ ግና ኣይግደስን። ክደልየካ ከሎ ብኽምስታን ብተስፋን የጠፋፍኣካ። ብዘረባ እናጠበረ ከዓ ዘድልየካ እንታይ ኣሎ እናበለ ይሓባብለካ። ክሳዕ እትሓንኽ የብልዓካ። ኣብ መወዳእታ 2 ሳዕ ወይ 3 ሳዕ ጓሕጉሑ ጥራይካ ምስ ገበረካ ይላግፀልካ። ብድሕሪ እዚ እንተረኣየካ እውን ከምዘይፈልጠካ ጎሲካ ይሓልፍ። ብንዕቐት እውን ርእሱ ይንቕንቐልካ። ብዕሽነትካ ከይትዋረድ ናብ ጌጋ ከየውድቑኻ ተጠንቀቕ። ምሩኢ ሰብ እንተዓደመካ እድብ ኩን ሽዑ መሊሱ ክዕድመካ እዩ። ከይነፅገካ ኣዝኻ ንቕድሚት ኣይትድፋእ። ከይርስዓካ ከዓ ኣዝኻ ካብኡ ኣይትርሓቕ። ክፈልጠካ ኢሉ ክምስ እንተበለ ክፍትነካ ኢሉ እውን ብዙሕ እንተተዛረበ ብሽም ብዙሕ ተዛረበ ኣይትእመኖ። ከመዘናኻ ጌርካ እውን ኣይትርኣዮ። ጨካን ዝበሃል እቲ ብምስጢር ዝነገርካዮ ዘይዓቆር ሰብ እዩ። ንኽጎድኣካ ኮነ ንኽእስረካ ስግጥ ኣይብልን እዩ። ምስጢርካ ንገዛእ ርእስኻ ሓዞ። ኣዝኻ ጥንቁቅን። ከመይ ኩሉ ሳዕ ኣብ ሓደገኛ ምድሪ ኢኻ ትነብር? ነዚ ነገር እዚ ደቂስካ ከለኻ እኳ እንተሰማዕኻዮ ንቓሕ። ኣብ ኩሉ ዘመን ህይወትካ ንእግዚኣብሔር ኣፍቅሮ። ምንቲ ከድሕነካ ድማ ፀዋዓዮ። ፍጡር ዘበለ ኩሉ ዝመስሎ ይፈቱ። ሰብ ዘበለ ድማ ጎረቤቱ ይፈቱ። ፍጥረት እንስሳ በብዓልየቱ ብሕብረት ይነብር። ሰብ ከዓ ምስ ከምኡ ሰብ ብሓደ ይነብር። ከምቲ ሓጥእ ሰብ ፈሪሃ እግዚአብሔር ምስ ዘለዎ ሰብ ሕብረት ዘይብሉ ተኹላ ምስ በጊዕ ሕብረት የብሉን። ከምቲ ዝብኢ ምስ ከልቢ ሰላም ዘይብሉ ሃብታም ምስ ድኻ ሰላም የብሉን። ከምቲ ኣንበሳ ንኣድጊ በረኻ ኣብ ምድረ በዳ ዝሃድና ልክዕ ከምኡ ድማ ሃብታም ሰብ ንድኻ ይሃድኖ። ንዕቡይ ሰብ ትሕትና ውርደት እዩ። ንሃብታም ድማ ድኽነት ልክዕ ከምኡ ውርዴት እዩ። ሃብታም ሰብ ክወድቕ ሰንከልከል እንተበለ ኣዕርኽቲ ይሕዝዎ። ድኻ እንተወደቐ ግና ፈተውቱ ከይተረፉ መሊሶም ይደፍእዎ። ሃብታም ሰብ ስሕተት እንተገበረ ንስሕተቱ ዝኽውልሉ ደገፍቱ ብዙሓት እዮም። ክዛረብ ከሎ እንተተጋገየ የመጻደቕዎ። ድኻ ሰብ እንተተጋገየ መሊሶም ይግስጽዎ። ጽቡቕ እንተተዛረበ ከዓ ጽን ኢሉ ዝሰምዖ የብሉን። ሃብታም ክዛረብ ከሎ ኩሎም ስቕ ይብሉ። ነቲ ዝተዛረበ ከዓ ክስካዕ ሰማይ ልዕል የብልዎ። ድኻ ክዛረብ ከሎ እዚ ኽንታዋ እዩ ይብሉ። እንተተዓንቀፈ ከዓ መሊሶም ንታሕቲ ይደቕስዎ። ብሓጢኣ ዝተጠረየ ደኣ ኣይኹን እምበር ሃብቲ ንገዛእ ርእሱ ጽቡቕ እዩ። ድኽነት እውን እንተኾነ ንገዛእ ርእሱ ክፉእ ኣይኮነን። ፈሪሃ እግዚኣብሔር ዘይብሎም ግና ከምኡ ኢሎም ይሓስቡ። ንሓደ ሰብ ሕጉስ ገጽ ወይ ፀዋግ ገጽ ከም ዝህልዎ ዝገብሮ ልቢ እዩ። ናይ ሕጉስ ልቢ ምልክቱ ፍሱህ ገጽ እዩ። ርግጽ ምስላታት ምፍጣር እውን ከም እትጽዕርን እትሓስብን ይገብረካ እዩ። ወስብሐት ለእግዚአብሔር። ካብ ተግሳጽን ምኽርታትን ናይ ጥበበኛ ወዲ ሲራክ እንታይ ተማሂርኩም? ኣብ ከመንት ተቕምጡለ ኢኹም። ሸር ላይክ ሳብስክራይብ ከዓ ኣይትረስዑ።